ሰላም ኩራት ተኸታተልቲ ቻናልና ሎማ ዓንቲ ድማ ብዛዕባ ኮማንድ ፕሮምፕት ብዛዕባ ኔትወርክ ትራንዚሽን ኢን ሲኤምዲ ኢና ሒዝናልኩም መፂና ዘለና። ነዚ ቻናል እዚ ሓደሽቲ ዝኾንኩም ፕሊዝ ሰብስክራይብ ብምግባር ኣባላት ቤተሰብ ንኽኾኑ፣ እዚ ቪድዮ እዚ ኣድላይቲ ኮይኑ ድማ ንዝተፈላለዩ ሰባት ሸርና ላይክ ብምስዳድ እዚ ቪድዮ እዚ እውን ንኽዓቢ ናይ ባዕልኩም ዝኾነ በኩል ኣስተዋፅኦ ግበሩ። ስለዚ ናብ ትምህርትና ክንኣቱ ከለና ከመይ ጌርና ኢና ኔትወርክና ክነስተኻኽል ንኽእል ወይም ኔትወርክና ትረብልሹት ክንገብር ንኽእል ዩዚንግ ሲኤምዲ ፕሮምፕት ዝብል እዚ ብጣዕሚ ኢንተረስቲንግ ኮርስ እዩ፣ ኣዝዩ ጠቓሚ እዩ። ስለዚ እዚ ቱቶሪያል እዚ ብደንቢ ክትከታተልዎ ኣለኩም። እቲ ናይ መጀመርያ ከዚ ኔትወርክና ከመይ ጌርና ኢና ቸክ ንገብር ዝብል አይፒ ኮንፊግ ዝብል ኮማንድ ኣለና። እዚ አይፒ ኮንፊግ ዝብል ኮማንድ እዚ ናይ ኮምፒውተርና ኔትወርክ አድሬስ ዲቴይል ኢንፎርሜሽን ዝብለና እዩ። ስለዚ አይፒ ኮንፊግሬሽን ቴሌዚ ዲቴይል ዝኾነ ኢንፎርሜሽን ይበኒ። ዲቴይል ዝኾነ ብምሉእ እንደገና ኢንፎርሜሽን ክበኒ ተደልየኸ እንታይ ይገብር አይፒ ኮንፊግ ኢለ ስላሽ ኦል ተይለዮ ኩሉ ኢንፎርሜሽን ስለቲ ኔትወርክ ይበኒ ማለት እዩ። ንኣብነት ኣብዚ ዋየርለስ ሎካል ኤሪያ ኔትወርክ ከመይ ከም ዝኾነ ሚድያ ፊዚካል ኣድሬስ እንታይ እዩ፣ አይፒ ኣድሬስ እንታይ እዩ፣ ዲኤንኤስ ኣድሬስ እንታይ እዩ፣ ዲኤችሲፒ ሰርቨርና እንታይ እዩ ዝብል እዚ ዲቴይል ኢንፎርሜሽን ስለ ኔትወርክ ዝህበና አይፒ ኮንፊግ ዝብል ኮማንድ እዩ ኣብ ሲኤምዲ ዝርከብ ማለት እዩ። እቲ ካልኣይ ከዓ ሕዚ ኩሉ ግዜ ኮምፒውተራት ብአይፒ ኣድሬስ እየን ዝሰርሓ። ነገር ግን አይፒ ኣድሬስ ኮንፍሊክት ከጋጥም ከሎ ሓንቲኣ ኮምፒውተር ትሰርሕ ሓንቲ ግን ኣይትሰርሕን እያ። ምክንያቱም ሓንቲ ዩኒክ ዝኾነት አይፒ ኣድሬስ ንሓንቲ ኮምፒውተር ተሃልያ እንታይ ክትሰርሕ ትኽእል። ስለዚ አይፒ ኮንፍሊክት እናበለ ዝኣብየና እንድሕር ኮይኑ እንታይ ክንገብር ንኽእል ኣብዚ አይፒ ኮንፊግ ኢልና እንታይ ንብል ኣብዚ ስላሽ ኢልና ከምዚኣ ጌርና ሪሊዝ ክንገብሮ ንኽእል። ሪሊዝ ማለት ሕዚ እንታይ ማለት እዩ ድሮፕ ምግባር ማለት እዩ። ድሮፕ ምግባር አይፒ ኮንፊግ ኢልና እዚኣ ሪሊዝ ከምዚኣ ተገርናዮ ድሮፕ ምግባር ማለት እዩ። አይፒ ኮንፊግ ተጋጊ ኣለኹ አይ ቲንክ አይፒ ኮንፊግ ከምዚኣ ጌርናስ ሪሊዝ እንድሕር ኢልናዮ እዚ ሪሊዝ ገይርዎ ኣሎ ማለት እዩ። ስለዚ ሪሊዝ ገይርዎ ማለት ኣብዚ ኔትወርክ እናተኸይዱ እውን ጠፊኡ ኣሎ ማለት እዩ። ስለዚ አይፒ ኣድሬስ የብሉ እንትናሃና ማለት እዩ። ንምንታይ ኢና ከምኡ ንገብሮ ኣለና ሓንቲ አይፒ ኣድሬስ ምስ ካሊእ አይፒ ኣድሬስ እንድሕር ኮንፍሊክት ዘጋጥም ኮይኑ፣ ስለዚ እንታይ ክንገብሮ ንኽእል መሊስና ከዓ ሪሙቭ ክንብሎ ንኽእል ማለት እዩ። ስለዚ ኣብዚ ኔትወርክ ዝርአኩም እንተሃልዩ እዚ ኔትወርክ ጠፊኡ ኣሎ ሪሙቭ ተገይሩ ግን ባዕሉ እቲ ሲስተም አይፒ ኣድሬስ ይህቦ እሞ እቲ ኔትወርክ እውን ኣውቶማቲካሊ ይመፅእ ካብኡ ሓዱሽ አይፒ ኣድሬስ ይህበኒ ንዓይ ማለት እዩ። ስለዚ ከምዚ ጌርና ኔትወርክና ሪሊዝ እና ሪሙቭ ክንገብር ንኽእል ኢና ማለት እዩ። እቲ ካሊእ ከዓ እንታይ ክንገብር ንኽእል ፒንግ ብምግባር እንደገና ኢንተርኔት ከመይ ጌርና ኢና ይሰርሕሎን ዝሰርሕ ዘየለን ቼክ ክንገብር ንኽእል ዝብል ከዓ እንታይ ዝብል ኣለና ፒንግ ዝብል ኮማንድ ኣለና። ፒንግ ማለት እንታይ ማለት እዩ ፓኬት ናፍቲ ዝሃብናዮ ዌብሳይት ይሰድድ እሞ እንድሕር በፂሑ ይብለና እንድሕር ዘይበፅሐ ከዓ ሎስ ይብለና ማለት እዩ። ንኣብነት ኣብዚ ሕዚ ፒንግ ኢለ ጉግል ዶት ኮም ተይለ እዚ ፒንግ ኢለ ጉግል ዶት ኮም ኢለ ኢንተር ተይለዮ እዚ መጀመርያ ካብ ኮምፒውተረይ ፓኬታት ይልእኽ ማለት እዩ። ፓኬታት ይልእኽ እሞ ካብኡ ፓኬታት ምስ ለኣኸ እንድሕር ዝበፅሕ ኮይኑ ኢንተርኔት እኒኦ ማለት እዩ። እንድሕር ዘይበፅሕ ከዓ ኢንተርኔት የለን ማለት እዩ። ስለዚ ፒንግ ኢሉ ኣብዚኣ ናይ ጉግል ኣድሬስ እኒኦ ሴንት ይገብር ኣሎ። ስለዚ ሴንት ገይሩ ይውድእ ማለት እዩ። ያው ሰዓት ንምቁጣብ ኣብዚ እንታይ ይብሎ እዚ ሕዚ ሴንት 4 እዩ ሴንት ተላኢኹ እኒኦ። ስለዚ 4 ሴንት ተላኢኹ እኒኦ ትሬስ ክንገብር ከለና ከምዚ ጌርና ኢና ትሬስ ንገብር ፒንግ ማለት እዩ። እቲ ካሊእ ከዓ ሳልሳይ ከዓ እንታይ ኢና ክንርኢ ንኽእል ኣብዚ ትሬስ ራውት እውን ክንርኢ ንኽእል ማለት እዩ። ትሬስ ራውት ማለት እንታይ ማለት እዩ ፓዝ እዩ ዘርእየና ማለት እዩ። ሕዚ ኣብነት ኣነ ትሬስ ራውት ማለት እንታይ ማለት እዩ ትሬስ ኣርቲ ኢና ንብሎ ትሬስ ኣርቲ ካብኡ ጉግል ዶት ኮም ተይለዮ ኣብ መንጎን ኣብ መንጎ ጉግልን ዘሎ ፓዛት ክንደይ ሆፕስ 30 ዝተፈላለዩ ሆባት ሰጊሩ እዩ ዝበፅሕ ናብ ጉግል ናተይ ማለት እዩ። ናተይ ዛብዘኛ ኮምፒውተር ማለት እዩ። ስለዚ ካብዚኣ ትሬስ ክገብር ከለኹ መጀመርያ ናብዛ ኣብዚኣ ዘላ ይኸይድ። እዚኣ ማለት እንታይ ማለት እዩ ሕዚ አይፒ ኣድሬስ ናተይ 92.268.251 እንተኮይኑ 21 እንተኮይና እዚኣ ዲፎልት ጌትዌይ ትኾንላ። ስለዚ እዚ ክኸይድ ከሎ ከዓ ናይ ራውተር ይኾን ኣሎ ከምኡ እናበለ እስካዕ 30 ዘለዉ ሆፓት ሓሊፉ እዩ ጉግል ክበፅሕ ዝኽእል። ስለዚ ክንደይ ቶታል ሆፕ እዮም ዘለዎ 30 ሆፕ ሰብ ማእኸልና ኣለዉ ማለት እዩ። ስለዚ ትሬስ ራውት ማለት እንደገና ሾው ዘ ፓዝ ዩር ሪኩዌስትስ ቴክስ ኣክሮስ ዘ ኢንተርኔት ኦር ሆፕስ ማለት እዩ። ምስቲ እንትን ዝኾነ
እንትን ምስቲ ዝሃብናዮ ዌብሳይት ማለት እዩ። ካሊእ እንደገና ኤንኤስ ሉክኣፕ ዝበሃል እኒአ። ኤንኤስ ሉክኣፕ ማለት እንደገና እንታይ ማለት እዩ? ዶሜን ኔም ዘእልሸና ናይ ዝኾነ ይኹን ዌብሳይት እዩ ኤንኤስ ሉክኣፕ ዝበሃል። ስለዚ ኤንኤስ ሉክ ኣፕ ኢለ ናይ ፌስቡክ ዶሜን ኔም ንምእላሽ ፌስቡክ ኢለ ዶት ኮም እንድሕር ኢለ እዚ ኣድሬሱ ዶሜን ኔም ሰርቨሩ የምፅአሊ ማለት እዩ። ሄር ኢዝ ኣድሬስ ሰርቨር ማለት እዩ። ኣብዚኣ ዘላ እዛ ሄክሳደሲማል ንሪኣ ዘለና ሓንቲ ዲኤንኤስ እታ ሰርቨር ኣግኒዋ ኣሎ ካልኦት እውን ሰርች ይገብር ማለት እዩ። ስለዚ እዚ እውን ኤንኤስ ሉክኣፕ ይበሃል ማለት እዩ። ካሊእ እንደገና ናይ ኤንኤስ ስታት እውን ክንርኢ ንኽእል ማለት እዩ። ኣክቲቭ ኮኔክሽን ኤንድ ፖርትስ ዘለውስ ኣብቲ ኮኔክሽን ንጥቀመሉ ንምርኣይ ኤንኤስ ኣይሚን ኔት ስታት ኢልና ንፅሕፍ ማለት እዩ። ኔት ስታት ስታትስቲክስ ማለት እዩ። እዚኦም ክሊክ ክንገብር ከለና ሕዚ ኣብዚ ዘለዉ ኮኔክት ዝኾኑ ምሳና ስታትስቲክሶም ይወፅአልና ማለት እዩ። ሶ ኔት ስታት ኢዝ ዋት ሾው ዘ ኣክቲቭ ኮኔክሽን ኤንድ ፖርትስ ኢን ዘ ኔትወርክ። ስለዚ ኣብዚ ኔትወርክ እዚ ዘለዉ ኣክቲቭ ኮኔክሽን ዲስፕለይ ይገብረለይ ማለት እዩ። እቲ ካሊእ ከዓ እንታይ እዩ? ኤኣርፒ ዝበሃል እዩ ኣድሬስ ሪዞሉሽን ፕሮቶኮል ዝበሃል ማለት እዩ። እዚ እንደገና ማክ ኣድሬስ እዮም ማፕ ዝገብሩልና ማለት እዩ። ከና ማክ ኣድሬሶም ኤኣርፒ ኢልና እዚ ተፅሒፍና ኣድሬስ ሪዞሉሽን ፕሮቶኮል ይበሃል። እዚ ማፕ ዝገብረልና እንታይ እዩ? ማክ ኣድረስ እዩ ማለት እዩ። ስለዚ ኤኣርፒ ኢለ እንድሕር ኢንተር ገይረ እዚ ምስ ኣይሚን ኤኣርፒ ኦኬ ኤኣርፒ ጥራሕ ደይ ፅሒፈ ኤኣርፒ ኢለ ካብኡ ማይነስ ኤ እንድሕር ኢለዮ ኣብ ኮኔክሽን ኔትወርክ ዘለዎ ማክ ኣድሬሶም የርእየኒ ማለት እዩ። ስለዚ ኣብዚ ኣክቲቭ ዘለዉ ማይነስ ኤ ማለት ኣክቲቭ እዩ። ስለዚ ኣብዚ ዘለዉ ማክ ኣድሬሶም ጭምር የርእየኒ ንዓይ ማለት እዩ። ስለዚ ክቡራት ተኸታተልቲ ቻናልና ናይ ሎሚ ዕለት ዘዘጋጀናዮ ነዚ ይመስል ነይሩ። ዝቕፅል ዘሎ እስክስብ ንራኸብ ድማ ድሓን ቀኒዩ ነዚ ቻናል እዚ እንድሕር ሓደሽቲ ኮይንኩም ፕሊዝ ሰብስክራይብ ግበሩ። ንካሊእ ሰብ ንክባፅሖ እውን ላይክ እና ሼር ግበሩ። ስለዚ ኣብ ዝቕፅል ዘሎ ቻናል እስክሳብ ንራኸብ ድሓን ቀኒዩ ሰላም ንዓና ሰላም እውን ንዓኹም ማለት እዩ።